ኩነታት ዝሓልፍሉ ቀያሕትን ጸለምትን ከም ዘወደቑሉ ቁሩብ ዘይሓፍሩ ትግራይ ክደፍሩ ኣብዚ ትፈልጡ ድዮ ወይ ናይ ምዃኑ ትግራይ ክደፍሩ ማይ ኣብዚ ትፈልጡ ድዮ ወይ ናይ ምዃኑ ዳቦይ ተዓግስ ተኣፊረስ የለዩ ወስወስ ተዓግስ ተኣፊረስ የለዩ ወስወስ ስኹም ተበልናዮም እንተ ሰላሚና ተሲሩዎን እዩ ኣታስራሕና ስኹም ተበልናዮም እንተ ሰላሚና ተሲሩዎን እዩ ኣታዝደቀስና ሕዝቡ ኣለና ወከለና ኣለኹም ከምቲ እንዝዓረፍ ተርዚኻ ዘገባ ዝዓለመ ተርዚኻ ዘገባ ዓደስ ወየ ወየ ይህለኹነት ኣብ ኣትራሕዋ
No.